ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73 ሚእታዊት ናብ 95 ሚእታዊት ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስእሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራን ኣሳቒኒ፣ ኣሳቒኡ ኣሲሩ ብምራን ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ፈሪሐ። በል ስማዕ፣ በዚ ዝብለካ ኣሚንካ፣ ንወደይ መሲልካ ምሳይ ክትቅጽል ተደለኻ መርሓባ። ኣይኮነን ግን ፍታው ኣቢነር ክሳብ ዘይኮንካ፣ ፍታወይ ከም ዘይኮንካ ከኣ ፍለጥ። ወዲእና ኣለና። እዚኣ ንዓይ ዝገፍዐትሲ ጓለይ ክትወስድ ሞት እዩ። ምርጫ ወዳ ስለ ዘይኮንኩ ገዲፋትኒ። ወዳ ኸኣ ምርጫይ ስለ ዘይኮነ ጓለይ ኣይወስድን። ሕማቕ ኣለኻ ዝዓርከይ። ደሓን ዲኻ? ትማሊ ምስ ኣቦ መኽሰብ ተራኺበ ነይረ። እሞኸ? ናቱ ዓርከይ፣ ስለ ዝኣምነካን ነዚ ጉዳይ ብምስጢር ክትሕዞ ከም ትኽእል ስለ ዝኣምንን እየ ከዕልለካ። ብምስጢር ክሕዞ ኢልካ እሞ ዝኾነ ነገር ኣይትንገረኒ። ሰሚዐ ክሕግዞ ዝኽእል ነገር ተሎ ግን ተዛረብ ክሰምዓካ። እንታይ ደኣ ኾንካ? በየን ከም ዝጅምሮ እንዲ ዓቕለይ ጸቢቡኒ። ኣነ ቆልዓ ከለኹ ኣቦ መኽሰብ ምስ ማማ ትረፈና በጃኻ ኢለካ። ክንገድፎ ኢልና ዶ ጀሚርና ኢና? ተዛረብ እንታይ ኾንካ? ደሓን ደሓን ይትረፈና። ኣቢ ኣይትኣምነንን ኢኻ። ዋእ ኣታ ናበይ ናበይ ኢኻ ተብሎ ዘረባ? ከምኡ ማለተይ ኣይኮንኩን። ኦኬ እሞ ሓራይ ተዛረብ እንታይ ደኣ ኾንካ? ኦኬ ኣነ ቀደም ቆልዓ ከለኹ ኣቦ መኽሰብ ምስ ማማ ርክብ ነይርዎ። ከመይ ማለት ርክብ? ርክብ ድዩ ጠፊእካ? ኣነ ሓደ ነደይ ስለ ዝኾንኩ ካልኣይ ወይ ሳልሳይ ተረኸበትለይ ኢላ ማማ ምስኡ ዳርጋ ሓዳር ንበሎ። እንታይ ኢኻ ትብል ዘለኻ እዛ? ክገርመካ ኣነ ስለ ዘይተቐበልኩ እያ ኣቋሪጻቶ። ዋእ። እሞ እዚ ደኣ ምስ ናይ ክልቴኹም ጉዳይ እንታይ ዘራኽብ ኣለዎ? ማለትስ ግዜ ዝበልዕ እዩ። ብቆልዓኻ ከለኻ ዝተፈጸመ ዘይኮነ። እወ፣ ግን እሱ ከምኡ ዶ ብል ኢልካ? ማማ ሳባኸ እንታይ ትብል? ማማ ደኣ ፈለማ ምስ ነገርኩዋ ዝኾነ ይኹን ቃል እውን ኣየውጸአትን። ገዲፋትኒ ከይዳ። መኽሰብከ እንታይ ትብል ኣላ? ኣብ ዘይፈልጦ እሞ እንታይ እየ ክብል? እዋ፣ ቁሩብከ? ኣቲ ሚልካ፣ ቁሩብ ውሕድ ዝበሃል ነገር የለን። መጺኡ፣ ተረኣእዮም፣ ሃንደበት ተገልቢጡ ከይዱ። ባባ ኸኣ ምስኡ ኣይትቕጽልን ኢኺ፣ ግደፍዮ ኢልኒ። በቃ ተወዲኣ። እዋ፣ ኣቢነርከ እንታይ ይብል? ደዊለሉ። ምቕባል ኣቢኒ። ኢሂ። ኣታ እንድዒ፣ ተቐቢሎሞ እንታይ እየ ክብላ? መጀመርያ ምስ ሰማዕካዮ እሞ ሽዑ። ደይትሓቶ እሞ ፍሉጥ እዩ። እንታ ኾንካ ንድሕሪት ተመሊስካ ምስ ባባ ኣበይ ኢኹም ትፋለጡ እያ ክትብለኒ። ኣነ ድማ ነዚ ዝኸውን መልሲ ስለ ዘይብለይ ካብ ክቕበላ ዘይክቕበላ እመርጽ። እሞ ክሳዕ መዓስ ኢኻ ክትሕባእ? ርኸባ እሞ እቲ ሓቂ ነጊርካ ትብሎ ትሰምዕ። እንታይ መስለካ ናቱ ዓርከይ? ንሳ ነቦኣ ብጣዕሚ እያ ትኣምኖ። ከምዚ ንዓኣ ከዕቢ ክብል ነዛ ዓለም ፈላሲ ተቐይሩ ከም ዝሓለፋ እያ ትኣምን። ምስ ካልኦት ይዘውር ምንባሩ እንተ ደኣ ፈሊጣ ክትጉዳእ እያ። ብኡ መንጽር ከኣ ምስ ሰባት ዘለዋ እምነት እውን ክጎድል እዩ። ኣቢ፣ ኩሉ ነገር ካብ ሓቁ ይሓልፍን እዩ። ሸፊንካ ሸፋፊንካ ካብ መተሓጠጦ ትኸውን፣ ሓቂ ተዛሪብካ ክትቀስን ኣይሓይሽን? ኣንታ ናቱ ሓጢኣት ኣይኮነን ኣሰኪፍኒ። እቲ ንሳ ትጉድኦ እሞ ሕሰቦ። ከይትጉዳእ እንድሕር ደሊኻ፣ እቲ ንሕና ንፈልጦ ከም ዝነበሮ ምስጢር ኮይኑ ይትረፍ። ብሓደ ክትውድኡ ስለ ዘይትኽእሉ ከኣ ኣብኣ ትርሓቕ። ናይቲ ምስጢር ሕራይ ደሓን ከም ዘለዎ ጽናሕ። ኣነ ካብ ጓልካ ክፍለ ግን ንጓልካ መሊሱ ዝገደደ መጉዳእቲ ይከውን እዩ። መጉዳእቲ ጓለይ ከመይ ገይረ ይፍውሶ ናባይ ግደፎ። ጥራይ ንስኻ ካብኣ ርሓቕ። ንሕና እንታይ ስለ ዝኣበስና ኢና ንረሓሓቕ? ንሕና እኮ ንፋቶ ንፋቐር ሰባት ኢና። እወ፣ ትፋቐሩን ትፋተዉን ኔርኩም። ፍቕርኹም ኣብ ፍረ ክበጽሕ ስለ ዘይክእል ግን ትፈላለዩ። እንታይ ኮይኑ እዩ ፍረ ክበጽሕ ዘይክእል? እዚ መባእታዊ ኣተሓሳስባ ጠፋእካ ኢለ ኣይጽበን እየ። ዋላ ንስኹም ተመርዓዉን ተፋቐሩን ደኣ እምበር፣ ኣዴኻ ንዓኻ፣ ኣነ ንጓለይ ንድሕሪ ዘይተቐቢልናኩምሲ፣ እንታይ ዝዓይነቱ ሓዳር እዮም ክትገብሩ? እሞ ስለምንታይ ዘይትቕበሉና እኮ እዩ እቲ ሕቶ። ንስኹም እኮ ኢኹም ንዘለኩም ጽልኢ ብፍቕሪ ክትድብስዎ ዝግብኣኩም እምበር፣ ንሕና ዓመታት ዘቑጸረ ባእሲ ኣለና እሞ ኣባእሱና ክትብሉና እኮ ኣይጸበቐልኩምን እዩ። ኣታ ቆልዓ፣ ዓቕምኻ ንዝዛረብ ኣይከውንን እዩ። ንዓኹም ከኣ ሓጎስ ክፈጥረልኩም ስለ ዘይክእል፣ ሓሲብኩሞ ዘለኹም ኣቋርጽዎ። ንጓለይ ከኣ ካብ ድሕሪ ሕጂ ክትረኽባ ስለ ዘይደልየካ፣ ካብ ሎሚ ጀሚርካ ርክብካ ተቋርጽ። ኦ፣ በል ወላዲ ስለ ዝኾንካ እየ ስቕ ኢለ ክሰምዓካ ጸኒሐ እምበር፣ ርሓቕ ኢልካኒ ርሕቕ፣ ቅረብ ኢልካኒ ይቀርብ። ተኽኢልካ ንጓልካ ጽቡቕ ሕሰብ። እታ ዝሓስቦ ስኻ ንዓይ ትነግረኒ ኢኻ። ካብ ጓለይ ርሓቕ ኢለካ ኣለኹ ትርሕቕ። ርሓቕ ኢልካኒ ርሕቕ፣ ቅረብ ኢልካኒ ይቀርብ። ኣነ ምስ መኽሰብ ምንባር ልዕሊ ማንም ዝብህጎ ኣብ ዓለም እዩ። ስለምንታይ እሞ ብናትካ ታህዲድ ተፈራሪሐ ክርሕቕ? ንመን ዲኻ ከምዚ ጌርካ ትመላለሶ ዘለኻ? ጓለይ እኮ ኩሉ ድሌታተይ ቀቲለ ዘዕበኽዋ እያ። ብዙሕ ክብለካ ምኸኣልኩ። ግን ውዒሉ ሓዲሩ ምርኻብና ስለ ዘይተርፈና ኣነ ሕማቕ ኣይዛረብን እየ። ሓቂ ግዲ መራር ኮይና ግን ዝበልኩኻ ዘይብለይ ስኢልካ ዓውዓው ትብል ኣለኻ። ኣበይ ትፈልጦ ሓቂ? ንስኻ ብዕድል ዝዓበኻ ወዲ ሰበይትስ ነታ ቀጺዐ ዘዕበኽዋ ጓለይ ክበካ? ኣይትሕሰቦ። ሰሪሕካ እምበር ጓል ሃፍታም ተመርዒኻ ኣይሓልፍን እዩ። ኣታሊልካ ዘይኮነ ሰሪሕካ ዝበጻሕክዎ ክትበጽሕ ፈትን። ዘለኻዮ ደረጃ እንድሕር ብክንድዚ ትዕቢት ዝውጥር ኮይኑ፣ ካብ ክበጽሖ ዘይክበጽሖ ይሕሸኒ። ስነ ስርዓት ግበር። ኮፍ በል። መኽሰበይ ከመይ ቀኒኺ? ኪድ፣ ጸሊኤካ እየ ዘለኹ። ሶሪ፣ ጠፊኤኪ ምሽ? እንታይ ኢኻ ኾንካ? ብዙሕ ነገር እዩ። ሕጂ ግና ንዕኡ ዘኪረ መኛኽ ክብል ኣይደልን እየ። ክትደፍር? ከም ዝሻቐል እናፈለጥካ ክትሻቐል ኢኻ ከይበልካ ጠፊእካ ቀኒኻስ ከይሓፈርካ ድማስ ብኡ ክዛረብ ኣይደልን እየ። እንታይ ድዩ መስለኪ መኽሰበይ? ብኡ ክንዛረብ እንተ ደኣ ጀሚርና፣ ካብ መኽሰቡ ክሳርኡ ስለ ዝገድድ ኣይክንረዳዳእን ኢና። ስለዚ ካልእ ጠጥዑም ምዕላል ሕሸና። ኣቤ፣ ጥዑም እኮ እሞ ድሕሪ እቲ ክቕረፍን ክእለን ዘለዎ ምስ ተሰደ እዩ ዝርከብ። ፍቕርና ጸኒዑ ኣብቲ ንደልዮ ደረጃ ክበጽሕ ተኾይኑ፣ ግልጺ ኮይንካ ምዝራብ፣ ኣጋጢሙና ዘሎ ከይሓባእና ምምኽኻር ከድልየና እዩ። መኽሰበይ፣ ሓቂ ኣብዚ እዋና ካብ ሓሶት ትመርር። ሓደ ንዓኺ ዘየገድስ ካባኺ ዝተሓብአ ግዜ ዝበልዐ ሓቂ ኣሎ። ካብ ብዘየገድሰኪ ነገር ምዝራብ ግን ብዛዕባ መጻኢናን ህይወትናን ምዝራብ ይሓይሽ መስለኒ። ኣቢ ናተይ፣ መጀመርታ ተሓቢኡ ዘሎ ትብልዎ ዘለኹም ሓቂ ክፈልጦ ኣለኒ። የገድሰኒ ድዩ ኣየገድሰንን ድማ ባዕለይ ክውስኖ እዩ ዝግባእ። ንስኻኹም ባባ ኣየገድሰክን ኢልኩም ካባይ ትሓብኦ ተሊኹም ግን ብኣተሓሳስባይ ብዕቤተይ ትጠራጠሩ ኣለኹም ማለት እዩ። ብዕቤትኩም እሞ ተጠራጢረ ኣይፈልጥን እየ። ግን ሓደ ሓደ ግዜ ክትዛረብ ከለኻ እቲ ትዛረቦ ዘረባ ነቲ ሰማዒ የገድሶ ድዩ ኣየገድሶን ሓሲብካ ክትዛረብ ኣለካ መስለኒ። እዚ ግን ተራ ዘረባ ወይ ወረ ኣይኮናን ንዛረብ ዘለና። ሕሉፍ ህይወተይ ኢኻ ትሓብኣለይ ዘለኻ። ኣንቲ ሕሉፍ ህይወትኪ ኣይኮነን። ማዕረ ክንድዚ ትሓስብዮ ዘለኺ ንዓኺ ዘገድስ እውን ኣይኮነን። ስለዚ ከም ተራ ነገር ርኢኽዮ እንተሓለፍኪ ይሓይሽ በሃላይ እየ ኣነ። ናተይ ይኹን ናይ ባባ ኩሉ ሕደ እዩ። ክፈልጦ ደልየ ስለ ዘለኹ ንገረኒ። መኽሰበይ ንግደፎ እንዶ። ናይ መጻኢና ደይ ንዘራረብ። ታሪኸይ ተደቢቑ ከሎ እሞ ከመይ ገይረ እየ ብዛዕባ መጻኢየይ ክሓስብ? ባባ እኮ ካብኡ ተፈለይ ርክብ ክቋርጽ እዩ ዝብለኒ ዘሎ። ንሱ ደኣ ፈሊጠ ኣለኹ። ከመይ ጌርካ ትፈልጥ? እቲ ኣብ ገዛኹም ዘሎ ኣብ ገዛና እውን ስለ ዘሎ። ማማ ሳባ ተፈላለዩ ትብል ኣላ? እንታይ ሓሲብካ? ብዛዕባ እንታይ? ብዛዕባ ጓል መልኣከ እምበር ብዛዕባ ምንታይ ደኣ? ብዛዕባ ደኣ እሞ ሎሚ ድየ ሓሲበዮ? ቀደም እኮ እየ ሓሲበ ወዲኤዮ። እዚ ተፈጢሩ ዘሎ ኩነታትከ? ማማ፣ እዚ ተፈጢሩ ዘሎ ጉዳይ ኣጋጣሚ ዘጋጠመ ነገር እዩ። ንሕና ግን ብዕላማ ዝተራኸብና ሰባት ኢና። ስለምንታይ ንፈላለ? ይርድኣካ ኣሎ ድዩ? ኣነ ምስ መልኣከ ዝኾነ ይኹን ዘዘራርብ ጉዳይ ክህልወና ኣይደሊን እየ ኢለካ። ኣቢነር፣ ንስኻ እኮ ሓደ ወዲ ኢኻ። ንዓኻ ክብል እኮ እየ ማህፀነይ ዓፅየ ዝነብር ዘለኹ። ሰብ እኮ እየ፣ ሰብ እየ። እቲ ገዛኻ ከም ገዛይ ከም ድላየይ ክረግጾን ክዕንድረሉን እምበር፣ ከም ጓና ጋሻ እንዳተሸቑረርኩ ክረግጾ ኣይደልን እየ። ኣንቲ ማማ፣ እንታይ ዘሸቑርር ኣለኪ? ገዛይ ገዛኺ እዩ። ደሓር ከኣ ምስኣ እምበር ምስኡ ድየ ሓዳር ክገብር? በጃኺ ኢለኪ ግደፍና፣ ፍቕርና ርኣይ። ግደፍና? እወ ግደፍና። ግደፍና? ነቲ መጻኢኻን ዕድልካንሲ ክገድፈካ? ኣንቲ ማማ፣ ምስ መኽሰብ ኣላልየኪ ፈቲኽያ ኢኺ። ሕጂ ስለምንታይ ብዘይተሓስበ ነገር ንሕና ንፈላለ? ዶ? ኣነ ብዕንበይነይ ዝጎይ ዘለኹ የቃንዓልካ ዝወደይ። ወይ ጉድ! እንታይ ኣጋጢሙ እባ በጃኻ ንገረኒ። እሱ ሕጂ ንግዚኡ ንግደፎ፣ ኣገዳሲ ኣይኮነን ንዓና። ሕጂ ዘገድሰና ነገር ንስኺ ነቦኺ፣ ኣነ ድማ ንማማ ከም ዘይንፈላለ ምእማን እዩ። ኣነ ዝገበርኩ ገይረ ንማማ ሕራይ ከም ትብል ክገብራ እየ። እንታይ ፈሊጠ እየ እሞ ክዛረብ? እቲ ዝዛረቦ እኮ ክፈልጦ ኣለኒ። ኣቲ መኽሰበይ ተረድእኒ እንዶ። እሱ ንዓኺ ሕጂ ንግዚኡ ኣገዳሲ ኣይኮነን። ምስ ባባ እምበር ሓደ ኮይንካኒ። ንዓኻ ድየ ንባባ ክሰምዕ? እቲ ተሓቢኡ ትብልዎ ዘለኹም ሓቂ መጀመርታ ንገረኒ። ኣንቲ መኽሰበይ ደይትሰምዕኒ? ኣይትፈትውንን ዲኺ? ስለ ዝፈትወካ እንድየ ክሕግዘካ ንገረኒ ዝብለካ ዘለኹ። እሞ ኣነ ኸኣ ንዓኺ ኣየገድሰክን እዩ። ሕጂ ዘገድሰና ዘሎ ነገር ፍቕርና ብሰንኪ ስድራና ንኸይቁጸ ጥራሕ ምክልኻል እዩ። በጃኺ ስምዕኒ። ሕቡእ ሓቂ ኣነ ዘይፈልጦ፣ ብርሃን ኣሎ ጸላም ዝዓበጦ። ገርሂ ልበይ ማይ ፍቕሪ እናነጽዐ፣ ሕጂ ደሞ መልኣኽ ሞት ጸዊዐ። ኣይትሰምዕን እየ። ክንደይ ግዜ ድየ ክነግረኪ? እንታይ ስለምንታይ ዝበሃል ሕቶታት ግደፍዮ። ሕጂ ክትፈልጥዮ ዘለኪ፣ እዞም ገዛ እዚኦም ኣይመዋስብትናን እዮም። እዚኣ ጥራይ ሓዚ። እሞ ኣነ ኸኣ ንዓኻ ኣየገድሰክን እዩ። ሕጂ ዘገድሰና ዘሎ ነገር ፍቕርና ብሰንኪ ስድራና ንኸይቁጸ ጥራሕ ምክልኻል እዩ። ኩሉ ነገር ኮይኑኒ ስግንጢ፣ ንገሩኒ እንታይ እዩ እቲ ምስጢር? ንገሩኒ ሓቂ ውጽዎ ከሎ፣ ሓቢእካ ዶ ዝሕባእ ከይህሉ? ነቦኺ ትኣምኒ ድዩ? ኣንቲ መኽሰበይ ዘይትሰምዕኒ፣ ኣይትፈትውንን ኢኺ። ንገሩኒ ይፈልጦ እንዴ ናይ ክልቴኹም ባህጊ፣ ከመይ ኢለሞ ነብሰይ ከጋጊ? ሰብ። ሰብ። መኽሰብ፣ እዚ ኩሉ ጻውዒት ኣይትሰምዕን ዲኺ? ከመይ ገይረ ክሰምዕ? ዘየስምዕ እንዲኻ ትዛረበኒ ዘለኻ። መኽሰብ ጓለይ፣ ገዛና ባዕልና ንፋስ ኣይንእትወላ። እዚ ኩሉ ፍቕሪ፣ እዚ ኩሉ ዓመታት ተኸባቢርና፣ ከም ወለድን ወላድን ዘይኮነስ፣ ኪንኡ ብዝሰገረ ተዓብየ ኣዕብየክን ኣምሂረክንሲ፣ ሕጂ ብሓደ ጓና ወዲ ክንደፋፈር፣ ዘይነበረና ጽልኢን ቂምን ክነእቱ? ባባየ፣ ኩሉ ዝደልዮ እናፈጸምካ፣ ነጻ ጌርካ ኣዕቢኻኒስ፣ ሕጂ ከመይ ጌርካ ኢኻ ኣብቲ ብዛዕባ ህይወተይን ናይ መጻኢ ዕድለይን ኣቲኻ ኣነ ብዘይ ድሌተይ ወሳኒ ትኸውን? ዘይከውን ኮይኑ ተተራእዩካስ ሕራይ ወስን። ስለምንታይ ትውስን ኣለኻ ግን ዘይትነግረኒ? ንዝብላዕ ንዝስተ ከማን እዚ ከም ስለ ዘለዎ ኣይትብልዒ፣ እዚ እንተበላዕኺ ግን ጸገም የብሉን እናበልካ ተረድኣኒ ኔርካስ፣ ነቲ መጻምድተይ ናይ ዘለኣለመይ ክኸውን ዝመረጽክዎ ሰብ ምኽንያት መጽሊኢኻ ኣይትነግረንን? ኣይነግረክን መዓሽ ኢለኪ መኽሰብ ጓለይ። ግን ሕጂ ግዜኡን እዩ። ደሓር ከኣ ክትፈልጥዮ ዘለኪ፣ ኣብ ህይወትኪ ክሕግዘኪ ዝኽእል ደኣ እምበር፣ ኣብ ህይወትኪ ክሕግዘኪ ዘይክእል ነገር ክትፈልጢ ጽቡቕ ስለ ዘይኮነ እየ። እዋእ ባባ፣ ኣነ እኽልቲ ሰብ ዶ ኣይኮንኩን? ዘድልየንን ዘየድልየንን መምየ ክፈልጥ ኣይበጻሕኩን ኣይነቓሕኩን ማለት ድዩ? ነቲ ዝተመነኽዎ ሰብ ገድፍ እናሓተትካኒ፣ ኣይግዜኡን እዩ ትብለንስ፣ መዓስ ደኣሉ ግዜኡ? ኣይ መኽሰብ ጓለይ፣ እዚ ንስኺ ኣኺለ እየ በጺሐ እየ ትብልዮ ዘለኺ፣ ንዓኺ እኹል ኮይኑ ይስምዓኪ ክኸውን። ንዓይ ግና ጌና ካባኺ ዝጽበዮን ክትኮንዮ ዝሓልሞን ጌና ኣይበጻሕክዮን ዘለኺ። ባባ፣ ትርስዖ ዲኻ ዘለኻ? ኣነ እኮ ትምህርተይ ወዲኤ ብዲግሪ ዝተመረቕኩ ሰብ እየ። እዚ በጺሐዮ ዘለኹ ደረጃ ድማ ነቲ ክውስኖ ዝደሊ እኹል እዩ ኢለ ስለ ዝኣምን፣ ነቲ ከም ምስጢር ሒዝካዮ ዘለኻ እንተነገርካኒ ጽቡቕ። ኣይኮነን ግን ብዝበልካኒ ዘይኮነስ ብዝመስለኒ እየ። ብዝመስለኪ እንታይ ክትገብሪ? ዘረባይ ክትዕብሪ? ድሌታተይ ቀቲለ ዘዕበኹኺ ኣቦኺ ገዲፍክስ ዘረባ ጓኖት ክትሰምዒ? ከምኡ ማለት ድዩ? ኣቢ ንዓይ ጓና ኣይኮነን። እንታይ ክዳ? ኣቦኺ? ሓውኺ? እስኪ ንገርኒ በሊ። ባባ! የቐንየለይ እዛ ጓለይ። ከምዚ ኢልኪ ክትደፍርኒ ኢለ ኣየዕበኹኽን። በሊ፣ ውሳኔይ ከኣ ሓንቲ እያ። እዞም ገዛ እዚኦም ኣይመዋስብትናን እዮም፣ ኣይመዋስብትናን እዮም። ካልእ ክብለኪ ትጸበዪ። ስለምንታይ ክልቲኦም የካብዱ ኣለዉ? ሕንቅል ሕንቅሊተይ ኮይኑ ዘሎ ደኣ ንሱ እንድዩ። እሞ እንታይ ሓሲብኪ? እንታይ እሞ ክሓስብ? ክልቲኦም ክልተ ጫፋት እዮም ኮይኖምኒ ዘለዉ። ኣነ ኸኣ ንሓዲኦም ሰሚዐ ንሓዲኦም ክነጽግ ኣይደልን እየ። ምስ ክልቲኦም ብፍቕሪ ክነብር እየ ዝደሊ። እዚ እንተዘይተኻኢሉኸ? በጃኺ ከምዚ ኣይትበልኒ። ከም ዝከኣል ዝገብር ሓሳብ ክትብኒ እኮ እየ ዘማኽረኪ ዘለኹ። ኣብ ጉዱ ዘይተፈልጠ ጉዳይ እሞ እንታይ ኢና ክንብል? ቁሩብ ከ እንታይ ይብሉ? ኣቲ ሚልካ፣ ቁሩብ ተዝረክብ እቲ ዝዓበየ ባዕለይ ክምልኦ ኣይምተጸገምኩን። ናይዚኦም ግን መእተዊ ዝበሃል እየ ስኢነሉ። ነቦኺ ከተገድድዮ ካብ ዘይከኣልኪ፣ ንኣቢነር ግን ንገረኒ። እንተዘይኮይኑ ዘረባ ወላዲየይ ኣየዕብርን ኢልኪ ኣገድድዮ። ሆይ፣ ንሱስ ከመይ ቁራጭ ሸይጣን እዩ ተቐይሩ ዘሎ? የፍቅሮ ግዲ ኮይነ ክኣምኖን ኣብ ዝበለኒ ክሰማማዕን ግዜ ይወስድኒ። ባባ ምስ ተዛረበኒ ኸኣ ናቱ ኸውን። ዋእ፣ እሞ ሕማቕ ኣለኺ። ከምዚ ምዃንኪ ፈሊጦም እንድዮም ደኣ ምስጢሮም ምንጋር ዝኣብዩ ዘለዉ። ኣቲ ሚልካ፣ ተረድእኒ እባ። ባባ ዝባባ፣ ክሳብዛ ሎሚ ዕለት ዝኾነ ሕማቕ ረኺበሉ ዘይፈልጥ። ኣቦ ኸኣ ከም ትፈልጥዮ፣ ልበይ፣ ስምዒታተይ፣ ህይወተይ ዝወሰደ ሰብ። ካብዚኦምሲ ንመን ኣሚነ እየ ንመን ክነጽግ? እንታይ ክብለኪ እሞ እቲ መሓዛይ? ግና ንኽልቲኦም ካብ ክትኣምንዮም ክትጥርጥርዮም ይሓይሽ። ምኽንያቱ እምነት እንተሎ ናይ ምምዛን ዓቕምኻ ይጎድል እዩ። እምነት እንተጎዲሉ ግን ንእንተታት ቦታ ስለ ትገድፍ ክትሓትት፣ ክትምርምር ዝቐለለ ይኸውን። ኣብ ምርምር ከኣ ገለ ብጭቕታታት ናይ ሓቂ ይሰኣንን እዩ። እንድዒ ጓለይ፣ ንዓይስ ኩሉ እዩ ተሓቢእኒ ዘሎ። ኣቲ ንግዜ እዮም ስቕ ኢሎም ዝመቓቐልኹ ዘለዉ። ዋእ፣ ንስኺ ናይ ዝኾነ ጸግዒ እንተዘይሒዝኪ እውን እኮ ናብ ናትኪ ምእታዎም ኣይተርፎምን እዩ። ደም ተፋሲስካ እውን እኮ ብይቕሬታ እዩ ድዕጾ። ስቕ ኢልኪ ትጨነቒ። ናይ ዝኾነ ጸግዒ ከይሓዝኩ ድየ ክኸይድ ዝግብኣኒኸስ ዋላስ እንታይ? እዋእ፣ ከምቲ ግቡእ ደኣ ናይ ሓቂ ጸግዒ እምበር ክትሕዚ ኣለኪ። ግን ከኣ ምስቲ ባባ መልኣከ ዘዕበየኪ ኣረኣእያኻ፣ ወላ እንተተጋግየ ሓቂ ሒዘ ኣለኹ ኢልካ ክትነጽጎ ዝከኣል ኣይኮነን። እዚ እንድዩ ደኣ ርእሰይ ዘሕመኒ ዘሎ። ባባ ቅኑዕ ይሃሉ ይሃሉ፣ ክኸብር፣ ዘረብኡ ክስማዕ ዝግብኦ እዩ። ግን ኣቦ ኸኣ ይሕንቅቐኒ፣ ፍቕሪ ርእዩኒ እዩ። ምስኡ ምንባር ማለት ዘበነይ ምሉእ ብሓጎስ ምንባር ማለት እዩ። ነዚ መጻኢ ከመይ ገይረ ከስሮ? ኣብ ክልተ ከም ትቕርቀር ርድኣኒ እዩ። ምኽንያቱ ኣቦኣ ኣብ ደገ እዩ ሕማቕ ሰብ እምበር፣ ኣብ ገዛ ንጓሉ ኩሉ ድሌታታ እንዳማልአ፣ ልክዕ ከምዚ ደቂ ነጋውስ ዝዓብዮ፣ ከምኡ ገይሩ የዕብይዋ። ማዕረ ክንድዚ ብፍቕርን ብሕንቃቕን እንድሕር ኣዕብይዋ ደኣ እሞ ሓሳባቱ ክትሰምዕ ክትግደድ እያ። ንስኻ ክትዕወት ተኾንካ ግን ምኽንያት መባእሲኹም ዘይትነግራ? ኖ፣ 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 ኣይነግራን። እንታይ እሞ ክትህሰ ተዘይኮይና እንታይ ክዓብሰላ? ንዓኻ ግን ከገድሰካ እዩ። ኣቦኣ ሕሉፍ ምስጢሩ ክዓብጥ ወይ ድማ ጽልኡ ክፈዲ ኢሉ መውስቦ ክልክለኩም ከም ዘሎ እንድሕር ፈሊጣ፣ ጸግዒ ናትካ ክትሕዝ እኮ ግዜ ክትወስድን እያ። እሞ እቲ ኣብ ርእሲኣ እምነት ምጉዳል ከኣ እባ እሞ ሕሰቦ። እሳ እኮ ኣቦኣ ምእንታኣ ክብል ነዛ ዓለም ፈላሲ ብዘይ ቆቢዕ ኮይኑ ከም ዘሕለፋ እያ ትኣምን። ምስ ኣደይ ከምኡ ዓይነት ርክብ ከም ዝነበሮ እንተ ደኣ ፈሊጣ ግን፣ ምስ ካልኦት ደቂ ኣንስትዮ ከኣ ክትጥርጥሮ እያ። ብኡ መንጽር ከኣ ሰብ ኣይክትኣምንን እያ። ዋላ ንዓይ። ማዕረ ክንድኡ ተካብዶ። ምናልባት ግን ምስጢር ናይ ኣዴኻ ክትሓብእ ተደሊኻ። ኣንታ ናይ ኣደይ ደኣ እሳስ ናይ ኣቦኣ ክትዓቁር ክትብል እውን እኮ ኣይክትዛረበሉን እያ። እሱ ይተሓሳስበኒ እዩ። ኣነ ዘተሓሳስበኒ ዘሎ እሳ ምስ ፈለጠት ትህሰዮ እዩ። ናይ ማማ ሳባ ከ ኣየተሓሳስበካን እዩ? ማማ ደኣ ኣብቲ ፈለማ እያ ዘይተቐበለቶ እምበር፣ ደሓር ደኣ ንዓ ዝወደይ፣ ምእንታይ ክትብል ካብ ድሌታትካ ኣይትትረፍ። ሰብ ነናቱ ጠባይ እዩ ዘለዎ። እዛ ሰብ እዚኣ ከኣ ክትክሰር ዘይብላ ሰብ እያ ብምባል፣ እቲ ምስጢር ንገራ እሞ ምስኣ ተዘራረብ ኢላትኒ እያ። እሞ እንታይ ደኣ ትጽበ ኣለኻ? ኣንታ ዓርኩ፣ ካብቲ ንስኻ ነዴኻ ተኽብራ ንላዕሊ እኮ ንሳ ነቦኣ ኣይተኽብሮን እያ። ሕራይ ኣብቲ መጀመርያስ ክሰንብዳ ክእል ይኸውን። ደሓር ግን ከም ሰብ እኮ ክትርድኣሉ ኣለዋ። ንሳን ድኻማቱን እንተተረዲኣትሉ ከኣኒ ንሱ ድሌታታ ክርድኣላ ግድን እዩ። ስለዚ ኮለል ተዘይበልካ ሕሸካ። እሞ እንታይ ምንጋር ሓይሽ ትብል? ተዛረብ እምበር እንታይ ደኣ? ንሱ ክገብሮ ዘይሕፈሮስ ንስኻ ክትዛረበሉ ክኸብደካ? እወ ጽቡቕ እኮ ኣለኻ። ግን እንታይ ሓይሽ መሲልካ? ቅድሚ ምስኣ ምዝራበይ ንዕኡ ውሳነይ ነጊረ ክርድኣለይ ምዝራብ ይሓይሽ። ዋይ ንምንታይ ኣድለየ እቲ ኣቢ? ንሳ ዘይኮነት እንተገድሰካ። ንሱ እውን እኮ ሓሞይ እዩ። ስድራይን ስድራኣን እንተዘይተቐቢሎሞ ንጉዕዞና እኮ ህይወትና እውን ሕጉስ ኣይክኸውንን። ስለዚ እቲ ምክብባር ካብ ሕጂ እዩ ክጅምር ዘለዎ። ብኽብረት ተመሊስለይ ጽቡቕ፣ ተደይ መሊስለይ ከኣ ዝሓይሽ ነገር እገብር። ክላእ ድሌትካ ግበር። ሓጺር መንገዲ ከለካ ግን ኮለል ኣይትፍቶ። ንስኻ ናብትን ናብትን ክትብል ንሱ ብዝኾነ ንጓል እንተእሚንዋ ጽባሕ ንጎ ማይ ዓሚኽካ እባ ከይትተርፍ። ኖ፣ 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 ኖ። ብኣኣስ እተኣማመን። መኽሰበይ ናተይ እያ። እንታይ ደልዩ እዩ ዝድውለለይ ዘሎ? እንድዒ፣ ተቐቢልካ ዘይትሰምዖ። ንደቂ ሰበይቲ ዝሰምዕ እዝኒ የብለይን። መኽሰብ፣ እንታይ ኢኺ ትኾኒ ዘለኺ? ምስ ዘይመዛርብተይ ክትዛረብኒ? ኣነ እኮ ድሌታትኪ መሊአ ከዕብየኪ ከለኹ፣ ክትሰምዕንን ከተኽብርንን ደኣ እምበር ብእልፊ ጓሓፋት ከተድፍርኒ ኢለ ኣይኮንኩን። ኣይኮንኒ ክብለኪ ከለኹ ስለምንታይ ኣይኮንኒ ኢልኪ ዘይተቕብጽዮ? ኣነ ደውለሉ ይበልክዎን። እንድሕር ክትረኽቦ ዘይትደሊ ኮይንካ ግን ካብ ንዓይ ትዛረበኒ፣ ተቐቢልካ ከይትድውለለይ ክትብሎ ቀሊል መስለኒ። ካብቲ ንሱ ዝመሃረኪ ስድነት ድዩ እዚ? ባባ! ባባ ኣይትበልኒ። ቁሊሕ ኢልኪ ዘይትጥምትኒ ነበርኪ፣ ሕጂ ኣፍ ኣፈይ ክትምልስለይ ጀሚርኪ። ንምንታይ ዲኻ ምሂርካኒ? ክፈልጥ፣ ክመራመር፣ ኣመዛዚነ ኸኣ ሓሳባተይ ክገልጽን ሰባት ከረድእን ዶ ኣይኮንካን? ሃየ፣ ሞባይል ከተተግብርዮ። ውጽኢት ትምህርተይ ደኣ ካብ ኣባኻ ናብ ገዛይን ሓሊፈ በየን ክጅምሮን ክለማመዶን ትደሊ ኣለኻ? ነቦኻ ዘድፍር ንጓና ዘኽብር ትምህርቲ እንድሕር ኣምሂረኪ ኮይነ፣ ተጋግየ እዛ ጓለይ። ኣነ ቁም ነገር ክትሓስብን ክትመራመርን ደኣ እምበር፣ ብእልፊ ፍቕሪ መኽንዮም ጉዳይ ንኽገብሩኺ ዝደልዩ ኢድኪ ክትህቢ ኢለ ኣይመሃርኩኽን። ኦፋ! ኣነ እምበር ሰላም ስኢነ። በል ሕጂ ሰዓት ስኢነ። ኣንታ ደይ ንስኻ ኢኻ ስኢልካ እምበር ጓሉ እንተፈትያ እንታይ ዶ ክገብር እዩ? ኖ፣ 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 ኖ። ንዕኡ እሞ ክረኽቦ ኣለኒ። ንዕኡ ከይረኸብኩዎ ሓንቲ ቃል እውን ትኹን ኣይወፅእን። ስኢልካ ኢኻ። ድጋላበጥ ሓሳብ የብለይን። እንትርፎ ንመኽሰብ ፈተያ ከኣ ካልእ ሕማቕ ኣይተዛረብኩን። ኣነጺረ ከኣ ነጊረካ እየ። መኽሰብ ጓለይ ናትካ ኣይኮነትን። ኣይትሰምዕን ዲኻ? ኣነ ደኣ ሰሚዐካ እንድየ። እሞ ትሰምዕ እንተ ደኣ ኾንካ፣ ንስኻትኩም መዋስብትና ኣይኮንኩምን። በቃ ንወድእ። ጽናሕ እሞ ኣወድኣኒ። እታ ቆልዓ መሰታኻ ሓሲብካኒ ከምዚ እባ ከምዚ እባ እናበልካ ግዜ ኣይትቕተለለይ። ዓመታት ዝኮስኮስናዮ ፍቕሪ ክትቀትል ደየሰከፈካስ ግዜ ምቕታሉ ዝዛረበካ ኣሎ? ኣየናይ ፍቕሪ? እዚ ብናትካ ጥዑም ቃላት ተጠቒሉ ካልእ ፍሕሶ ዘለዎ መጻወድያ? ቧእ፣ ንዓባ። እታ ቆልዓ፣ እስኻ እራይ ምራይ እናበላዕካ ዝዓበኻሲ፣ ካባኻ እንታይ ጥዑም ቃላት እየ ክጽበ? ንዓ በጃኻ ኢለካ ሕማቕ ኣይትዛረብ። ሰሚዕካ ኣለኻ? እስኻትኩም መዋስብትና ስለ ዘይኮንኩም ጓለይ ኣይህበካን እየ። ባባ ደኣ እንታይ ኢኻ ለይቲ ምድሪ መኪና ትሓጽብ ዘለኻ? እወ፣ ጽባሕ ውራይ ኣላትኒ እሞ ረሲሓ ሰኪፋትኒ ነቒጻትለይ ክትሓድር። እሞ እንታይ ግደፎ። ኖ፣ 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 ግደፍ፣ ግደፍ፣ ግደፍ። ከይትሕዚ። ኢሂ ደኣ ክንድዚ ሰንቢድካ እኮ ሰንቢድካኒ። ደሓን፣ ደሓን፣ እዚ ማይ ቆራሪ እዩ ዘሎ፣ ማይ ክትሕዚ የብልክን ሕጂ። ኪድ ጥራይ ሻፊሕለይ። ሻሂ ደኣ ምስ ወዳእና ነርክበሉ። ደሓን፣ ደሓን፣ ኪድ ጥራይ ተንክፍ ሕጂ። ኪድ እንዶ እተዊ። ኦ፣ ብነብስኻ ገለ ኢኻ ኾንካ። ማይ ደኣ ደይ መሊሰስ ናበይ ኣጫብረቅክኒ። ደሓን፣ ደሓን፣ ኪድ ጥራይ። ሃሎ መኽሰበይ። ኣቤ፣ ከመይ ኣምሲኻ? ሰላም እዩ፣ ከመይ ኣምሲኺ? እሞ ኣፍ ደገ ደኣ ዘይትወጽእ ሓንሳእ ደልየኪ። እውይ፣ ባባ እንድዩ ኣብ ካንሸሎ ኮይኑ መኪና ዝሓጽብ ዘሎ። ሕጂ ለይቲ ምድሪ? እወ፣ ጽባሕ ውራይ ኣለኒ ኢሉስ ኣዳልይዋ ክሓድር ደልዩ። እሞ ከም ገለ ጌርኪ ውጽኢ፣ ናፊቐኪ ክርእየኪ ኢለ መጽየ። እዋይ፣ በል ጽንሓኒ፣ ገለ መኽንያ ክወጽእ። ኣይዶንጊ፣ ኣይዶንጊ በሊ ማዕረ። ሓራይ ኣቤ። ባባ። ዱካን በጺሐ ክመጽእ እየ። ለይቲ ምድሪ? ኣታ ባባይ፣ ከምዚ ናይ ኣዋልድ ገለ ዝግዛእ ኣለኒ። ሕራይ በል ሕራይ። ማዕጾኻ ስሕብ ኣብልዮ። ሕራይ ባባይ። ዋ፣ ኣታ ኣልክስ፣ እንታይ ትገብር ኣለኻ? ኣነ መኽንየ ወፂኤስ ንስኻ ከኣ መሊስካ ትግትር? በዚ ቁሪ እዚ ከመይ ኢሉ ለይቲ ምድሪ ሓጽብ ኣሎ እኮ እዩ ገሪሙኒ። ናይ ቁሪ ደኣ ገዛ ምስ ኣተወ ክማውቕ እንድዩ። እንታይ ዘተሓሳስብ ኣለዎ? ዘተሓሳስብሲ ናይ ፍቕርና እዩ። ገለ እባ ንግበር። ሰብኣይ እኮ ምርዳእ ኣብዩኒ እዩ ዘሎ። እዩ እንታይ ኮይኑ ኢሉ? እንታይ እቲ ጸገም? እቲ ጸገም ደኣ ክልቴኹም። ያኢ ንስኹምሲ ካባይ ንላዕሊ ተጻዋርነት ሃልዩኩምሲ ከይትጉድእ እናበልኩም ትጎድኡኒ ምህላውኩም እዩ። እወ፣ ግን ናተይ ካብ ሓልዮት ዝብገስ እዩ። ናይ ባባ እውን ክፍኣት ከም ዘይኮነ እየ ዝፈልጥ። ሓዴና ጌጋ ኣሎ። ነቦኺ ቅኑዕ ኣሎ እንድሕር ኢልክዮ ከኣ ኣነ ተጋጊረ ኣለኹ ማለት እዩ። ርግጸኛ እኳ ተዘይኮንኩ ግን ንዓኻ ጥርጥር። ብኸመይ ከኣ ትጥርጥሪ ንዓይ? ብኸመይ ብምንታይ እንዶ ግደፎ። ተፍቅረኒ፣ ምሳይ ክትነብር ትደሊ ተኾንካ እቲ ሓቂ ንገረኒ። ሽዑ እንታይ ሓሲበ እንታይ ውስን ናተይ ይኸውን። ኣይኮነን ግን ካብ ብጌጋ ነቦይ ክኸስር ብጌጋ ንዓኻ ክኸስር እየ ዝመርጽ። ስለምንታይ ንዓይ ክትከስሪ ትመርጺ? እዚ ናተይ ውሳነ እዩ። ቅድሚ ውሳነይ ግን እቲ ሓቂ ንገረኒ እብለካ ኣለኹ። እንተ ወሲነ ግን ካብ ውሳነይ ኣይምለስን እየ። ሕራይ፣ ንገረኒ እንተ ደኣ ኢልክኒ ክነግረኪ። ኦኬ፣ ሕራይ ንገረኒ። ሰልማ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልማ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ዎው፣ ፈሪሐ፣ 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 ፈሪሐ። ሊሎ ፋሽን፣ ሊሎ ፋሽን ቅዲ ክዳውንቲ ንንኣሽቱ ዓበይቲ፣ ነሰብኡትን ኣንስቲ፣ ብዝደለኹሞን ዝመረጽኩሞን ዓይነት ቅዲ ንዓኹም የሐጉስን የማዕርግን እዩ ዝበልናዮ። ባህላውን ዘመናውን ክዳውንቲ ንዕጸ ይኹን ንጥምቀት ንመርዓ፣ ከምኡውን ንኻልእ ጉዳያት ቦቶም ውዕሉላት ዋሃ ዘበሉ ሰፈይትን ዲዛይነራትን ናብ ዕዳጋ ኣዳሊና ንዓኹም ንምሕጓስ ጀባ ንብለኩም። ሊሎ ፋሽን ቅዲ ክዳውንቲ። ንዝያዳ ሓበሬታ ኣድራሻና ኮብለንዘ ስትራሰ ቁጽሪ 14 60327። መጓዓዝያ እትጥቀሙሉ ናይ ጎደና ባቡር ካብ ፍራንክፈርት ሃባኖፍ ተበጊስኩም ብቁጽሪ 11ን 21ን ወይ እውን 14 ሒዝኩም ሽፓየር ስትራሰ ናባና ናብ ሊሎ ፋሽን ቅዲ ክዳውንቲ ክትመጹና ብትሕትና ንሓትት። ሊሎ ፋሽን ቅዲ ክዳውንቲ። ሙጽና ንዓኹም ከነሐጉስ ድልዋት ኢና። ሊሎ ፋሽን ቅዲ ክዳውንቲ። ሊሎ ፋሽን ቅዲ ክዳውንቲ። ከመይ ኣለኻ ደኣ እምበር፣ ከመይ ኣላይ ትበለ፣ ሰይቲ ዓርኩ ተሪፉ ካልእ ምስ ተባህለ፣ ኣሰርካ እንደ ስዒበ፣